ንሱ እውን መፂኡ ካብ ስራሕ ሓግዘኒ። በቃ ኩሉ ብሓባር ክልቴናስ ባዕልና ነዕብየን እየን። በቃ ወላ ሓንትስ ነብሰንስ ኣይፈልጣን እየን እዘን ሰባት እዚኣተን። ወላ ሓንቲ ነገር ኣይብላን እየን። ኩሉስ ካባና ተፀበይቲ እየን ማለት እዩ። እዚኣ 6 ዓመት ጌራ ሻውዓያ ትኸይድ ኣላ። ንሳ ከዓ ሓሙሽተ ጌራ ከዓ ናብ ሻድሻያ ትኸይድ ኣላ። ሕክምና ይመላለስ ኣብ 6 ወርሒ። ካብ 10 ወርሕን ጀሚረ ክሳብ 6 ዓመት ተመላሊሰ፣ እዛ ዓባይ ማለት እዩ፣ ሉልያ። ተመላሊሰ ኣብ 6 ወርሒ፣ 6 ወርሒ ቆፀራ ይመላለስ ነይረ ማለት እዩ። ድሕሪ 6 ዓመት ግን በቃ ባዕለን ክምዕብላ ስለ ዝኾነ ኣብ ማሕበር የእቲኺ ዝሕግዙ ሰባት ረኺብኪ ተኸታቲልኪ ክትዕብየን ከም ዘለኪ ተባሂለ ማለት እዩ። ስለዚ ክመሃራ ከም ዘለወን፣ ናብ ሰባት ክሕወሳ፣ ምስ ቆልዑ ክሕወሳ ከም ዘለወን፣ ኣብ ደገ ተፃዊተን ክምዕብላ ከም ዘለወን ተባሂለ ማለት እዩ። ነዚ ክገብር ከዓ ምስቲ ግዜ ዘሎ ወይ ምስቲ ዘሎ ፀገማት ንክልቲኤን ክገብሩ ቁሩብ ዓቕሚ ስለ ዝውሕደኒ፣ ኢንሻላህ ኣፍልጦ ሕብረተሰብ ገይሩ ክሕግዘንስ ምልባዋ የድልየኒ ማለት እዩ ነዚ ነገራት እዚ። ነዚኤን ርእዩሲ ደይድንግፅ ሰብሲ የለን። ባዕልኻ እንድሕር ተብልዐን ኮንካ፣ ባዕልኻ ተስትየን እንተኾንካ፣ ነብሰን እውን ባዕልኻ ተሓፅበን፣ ባዕልኻ እውን ኩሉ ነገር ነብሰን ስለ ደይቆፃፀራ ትገብሮ ኮንካስ ብጣዕሚ ንዓኻስ ከቢድ እዩ። ኣነ ከዓስ እንታይ እዩ ኩሉ ነገር ገይረ ትምህርተን ክወስደን ከም ሰበን ተሰሪዐን ይደሊ ነይረ። ግን ኣይከኣልኩዎን፣ ክኽእሎ ኣይኮነክን። ግደፋ ኢለየን ኣቐምጦ ኢለየን ክርዳኣኒ ኣይክእላን እየን። ዝቃለሶ ባዕለይ ይበዝሕ። በዓል ቤተይ መፂኡ እውን ካብ ስራሕ ክምሳሕ ክድረር ዝግብኦ ንሱ እውን ቀዲሙ ንዐን እዩ ደብልዕ። ካብ ነብሱስ ንዐን ደኣል ይበዝሕ። ተፀበይቲ ስለ ዝኾነ ኩሉ ግዜስ ካባይ ይደልያ ማለት እዩ። ንሱ ከዓ ካብኡ ይደልያ ማለት እዩ። ኣነ ከዓ ሰሪሐ ደገ ወፅየ ሰሪሐ ነብሰይ ክኢለ ከብል ነዚአን እውን ክሰርሕስ ኣይክእልን እየ። ዓቕሚ የብለይን። ምኽንያቱ ምስቲ ዘለዎን ሽግር ማለት እዩ። እወ፣ እንታይ መስለካ፣ እዘን ቆልዑ እዚአን ኣብ ንእስነተን እንድየን ጀሚረን። ኣብ ንእስነተን ኣብቲ 10 ወርሒ ምስ ገበራ እዩ ተፈሊጡ። ምስ ተፈልጠ፣ እቲ ሕክምና ተመላላሲ ይመላለሳ ነይራን ቀጻሊ። ሒዛተን ኣነ ምስቲ ዘለኒ ስራሕ ናይ መንግስቲ ክጥዕመኒ ስለ ዘይከኣለት፣ በዝን በዝን ሒዛተን ሕክምና ትመላለስ ነይራ። ኣብ ሕክምና ድሕሪ ክንደይ ዋላ ሓንቲ ድሕሪ ሕጂ ኣይትመላለሱ፣ ኣብ ማሕበር ጥራይ እትው እዩ ተባሂላ ኣብ ማሕበር ናይ ናታተን ኣትየን። በቃ እቲ ዘድሊ ሓበሬታ ካብቲ ማሕበር እናተረኽበ ይኽየድ ኣሎ። ሕጂ እዞም ቆልዑ እዚአን ዋላ ሓንቲ ዝኾነ ባዕለን ዘገብርኦ ነገር ዘማልኦ ነገር የለን። ካብ ክዳን ምኽዳነን፣ ካብ ምብላዐን ምስታየን፣ ቀልቀለን ኣብ ዘለዋ ይሸና ይሓርኣ። ዘረባ የለን፣ ዘይሃቡኒ የለን፣ ዘሕርኡኒ የለን፣ ዘያሽኑኒ የለን። ስለዚ ዋላ ሓንቲ ነገር ኩሉ ካብ ኢድካ እዩ። ስለዚ ንሳ ኣይኮነን ዶ ሰሪሓ ሓጊዛ ነዚአን ክትኣሊ፣ ዋላ እውን ካብዛ ገዛ ወፂኣ ክዳና ቀይራ ካብ ገዛ ወፂኣ ናብ ሰብ ምብፃሕ እውን ዘኽእል ዕድል የብላን። ወጊሓ ስጋዕ ትዓርብ ምስአን እያ። ምሊ መዓልቲ ኣብ ጨብረቕ፣ ኣብ ምሕፃብ፣ ኣብ ምእላይ ንዕአን፣ ኣብ ምብልዐን፣ ኣብ ምስታየን 24 ሰዓት እያ ተፀሚዳ። ኣነ ምስቲ ዘለኒ ናይ መንግስቲ ስራሕ ኣብ ትሕቲ መንግስቲ ዋላ ሓንቲ ኣብታ ዝኣትወላ ተዘይኮይነ ቁሩብ ዳጋገፋ፣ ዋላ ሓንቲ። እዚአን ቆልዑ እዚአን ልክዕ ዓብያ ከዳ ኣለዋ። ትምህርቲ ዕድል የድልየን፣ ናይ ካልእ ምዕባለ እየን፣ ሕክምና የድልየን። ንደገ ክትከዱ ትኽእሉ ኢኹም፣ ምዕባለአንን ጥዕነአንን ትምህርተንን ተባሂሉ። ምስቲ ዘሎ ዓቕሚ ግን ኣይኮነን ዶ ናብኡ ዘኽይድ፣ ኣብዚ እውን ምስታ ዘሎ ዓቕሚ ንምእላየን እውን ከቢድ እዩ። ስለዚ ብሰንኪ ከምኡ፣ ብሰንኪ ናይ ዓቕሚ ጉዳይ ኣብዚ እንዳተቓለስካ ኣለዋ፣ እንዳዓበያ ከዳ ኣለዋ። እንዳዓበያ ከዳ ከለዋ ከዓ ኩሉ ከድልየን እዩ፣ ትምህርቲ ከድልየን እዩ። ትምህርቲ ከድልየን ከሎ ከዓኒ በየናይ ንዕአን ዘድሊ ናይ ትምህርቲ። ስለዚ ብዝተኻእለ መጠን ግብረ ሰናይ ዝተፈላለየ ሓገዝቲ እንተተረኺቡ፣ እዚአን ደገ ከይደን ዝምዕብላሉን ዝመሃራሉን ዝሕከማሉን መንገዲ ንኽፍጠር ዝኾነ ክሕግዝ ዝደሊ ኣካል ክሕግዘና ዝተፈላለየ መንገድታት ንሓትት ኣለና። ስጋብ ሕጂ ዝኾነ ይኹን ጭቡጥ ነገር ኣይረኸብናን። ብኸምኡ መንገዲ ኢና ንኸይድ ዘለና ማለት እዩ። ነዚኣ ከማን ቀሲንና ኣይንነብረላ ኣለና። ብዛዕባ እዛ ገዛ ወላ ውሱ ውፁ ተባሂልና ገዛ ኣብ ምግባይ ኢና ንውዕል ዘለና። ነዚኣ ከማን እዛ ዝረኸብናያ ገዛ ማለት እዩ። እንደገና ብምሉእና ሓሙሽተ ትንፋስ ኣብዚኣ ኢና ንድቅስ። ሰሪሕና ዋላ መግብናስ ኣብዚኣ ኢና ንምገብ። ኩሉ ህይወትናስ በቃ ኣብዚኣ፣ ኣብዛ ዘለናያ ገዛ ኢና ንነብር። መፂእካ ሰብ ከማን ኮፍ መበሊስ ኣይትረኽበላን። ሰላም ሰላም ክቡራት ተኸታተልቲ ኣብ ውሽጥና ወፃእን ትርከቡ፣ ሰላም ጥዕና ንዓኹም ይኹን። እዛ ክትሪእዋ ዝፀናሕኩም ስድራ ቤት ኣዝያ ዝተሸገረት ስድራ ቤት እያ። መቸም ምትሕግጋዝ ባህልናን ክቡር ባህሊ ሕብረተሰብናን እዩ። ስለዚ ነዛ ስድራ ቤት እዚኣ ድማ ኩላትኩም ከምቲ ኩሉ ግዜ ትገብርዎ ሓገዝኩም ኣይፈለያ ክብል እፈቱ። ከምዚ ትርእይወን ዘለኹም ክሕገዛ ዝግብአን ቆልዑ እየን እሞ፣ ከምቲ ልሙድ ኩሉ ህዝቢ ኤርትራ ዝገብሮ ኢደይ ኢድካ ኢልና ንሓግዘን። ሰብ ክትሕግዝ ሰብ ምዃን ጥራይ እኹል እዩ እሞ፣ መጻኢአን መታን ኣዝዩ ክጽብቕን ኣብ ዝለዓለ ደረጃ ክበጽሓን ኢደይ ኢድካ ኢልና ንሓግዘን። እዚ ቪድዮ ከምዚ ክትርእይዎ ዝጸናሕኩም ብጣዕሚ እዩ ዘሕዝን። ስለዚ በጃኹም ደቂ ኤረይ፣ እቲ ምትሕግጋዝ ናህና ባህሊ እንድዩ። ሕጂ እውን ኢድና ኣይንሕጸር፣ ኩላህና ኢደይ ኢድካ ንበል። እንተ ብኮመንት፣ እንተ ብሸር፣ እንተ ብላይክ፣ እንተ ብገንዘብ፣ ኩሉ ሰብ በብዓቕሙ ይሓግዝ። እዚ ጽድቂ እዩ። ንሕና ንኸምዚ ዘይንኸውን ኣይኮናን። ካብታ ናይ ጅባና ዋላ እታ ናይ ቡን ንሰትያ እንድሕር ኣዋጺና እኹል እዩ። በጃኹም። ንሕና ዝረኣናዮ፣ ኣብቲ ገዛ ዝረኣናዮ ስቓይ ኣዝዩ ከቢድ እዩ። ንሓግዞም እዞም ቆልዑት። ኣሜን። ሕብራዊት እያ ኣዱንያ ብዙሕ ዝገጻታ፣ ውጹዕ ኣሎ ዝነብር ብስቅቕታ። ረዳኢ ተኾንካ ንዑ ርዳዮ፣ ሓላይ እንተኾንካ ንዑ እለዮ። ሽጉር ኣሎ ጽጉብ ኣሎ ኣብ ትሕቲ እዛ ጸሓይ፣ ገለ ብሕሰም ምርማስ ናቱ ኮይንዎ። እዚ እንድዩ እቲ ሓቂ ካብ በረድ ዝጽዕዱ።